سلام نعخم يكون تخطاتلتي نصرات ميديا نلوميا بزوانا عالمنا نزقاتمو عبايتي بوليتيكا ونوتادرو منقسقاسات حيزنا قريبنا لنا منقسي أمريكا أب العلم رح تحوحات داقم متنقطع موضوعو زي حقا محدار معرابة تقراي أب العلم حوحات كينات نمجمار كمز تدالو مفلاتو منقسي إرثرا نابا كينات تقراي تعديمو كمزاتو مئمانو أمريكا بالعلم شومنت مرحت إقادا من باران زدسوسو زعباتات حيزنا قريبنا لنا نشانلنا سابسكرايب بمقبار بيتساب كتكون بمعدام بقطتا نافا زرزروم كنسقركم أبزوا معرابة تقراي كتما حمورا زركب زي حقا ومحدار أبلع الحوحات كوينات نمجمار كمزة تدالوت فليتون أتي زبعتا كزاز بالقجلة عطوغز مسرة زي حقا وقجلة مستي مسل علوتا مرحا ودف حوحات اسمدو كمز فترة زنقرلو قجلة عطوغفانو عرقين مقبار رسم مع كمز جمرا وانتحبيرون أبز حلف سلسة معالتات أبزوا معرابة تقراي كتما ستيت حمورا يا أمارا مان نتاس ملاش كوميتيلو نبعلو زي سيئة تسقعتن يا قجلة أخيبا كايدو تبايلو أتي أخيبا بالعلو تمرر حق للمحران أبتي زوازلو أبلات اسملاش كوميتي نزتمرحا خوينو أبلات مرر حاسراوي تبلزقنا كابو حد وردانت أبياتات نزتو زازو أم حدرتيت أبيان أبي قليدو مات أبي كوماندراتن كركاو تغيريو علاماتي مدرخ نتي أبي لعلي حزب تقراي أبي كراماتي كقبرو وزخلو ورار نمت نخارن مس ويان ركبك هلوم يخل يزبالوم ناي مصنع مللاين سقمت ناي موسادن مدب كم زنبرة من جتات حبيرم أبزي أخيبا كبك لتميتيك شبك لتميتن حامسان سبك كبز تقبرن تخون ناي منقستن والكان عدك يكفلن نايتي تخبابي تولاد زخون كل عطق دما بحدا جنبار توديبو نبوق كأتلوز بالريتاتي كمزلو امونات من جتات وسيخو منقليزم بتوسخون كافتي كبابي زرخونا يحابريتا أمرار حسم اللاشو كوميتي تيزوبا نبا كباب والكايتي من قصاصي قورو كمزز أنحون لو مدوما التي مسيفانو زقاني ناوش تعرق إن مزرراب نبا كبابي دانجلا من قصاصي كمز قورو تيقليزون أب أوان ورار كينات تقراي تزي حقا ومحدار معرابة تقراين حيلتات فانون بحبار بمخوان أبل علي تولرتي تقارو مأليازي واللقف عيفز إماميوم حتى دما دحري وعلي بريتوريا مس منقستي كينات زغافة قجلع توقف فانون بمنقست نسراويت مكلخال هاقرن كامز دقاف زنقارولو زبعي تكزان سمم عن مقبار مشتراوزة كامز جمرو زبزبات يردوم منقستي أمريكا أبل علي مرحتي حوحات داقم متنقاطاو زيوم أب تقراي زكايد زلو مسرح سلام زعنقفو أكالات مستي حبرة أفريكا زمرح مسرح سلام بهصوصك التحابابرو إمباسي أمريكا تحساسيبو إتي إمباسي بتوساقي بوليتيكا ومرحتي نوع لمقرات تخصي بريتوريا ملوبو ملوك تقبرو وسانة مخوانو قليزوم እቲ ኤምባሲ ነዚ መግለፂ ዝሃበ ብቤት ጽሕፈት ዋና ዓቃቢ ሕጊ ዓርቢ 19 ሰነ 2018 ዓመተ ምህረት ናይ ሎሚ መግለፂ ኣሜሪካ ብልዕሊ ኣኽረርቲ ኣባላት ሕወሓትን ናይ ቀረባ ቤተሰቦምን ናይ ቪዛ እገዳ ድሕሪ ምግባሩ ድሕሪ ሓደ ሰሙን እዩ ብፍሉይ ንሕወሓት ምዃኑ እኳ እንተዘይተቐሰ ናይ ሎሚ መግለፂ ኤምባሲ ኣሜሪካ ንመስርሕ ሰላም ምዕንቃፍ ዝገብሩ መራሕቲ ፖለቲካውን ሲቪላውን ማሕበራት እቲ ዞባ እቲ ኤምባሲ ኣብ ፖለቲካዊ ዘተ ምውፋር ከም ዘድልውን ኣስሚሩሉ እቲ ኤምባሲ ብተወሳኺ እቶም መራሕቲ ነቲ ኣብ ወርሒ ሕዳር 2015 ዓመተ ምህረት ኣብ ደቡብ ኣፍሪካ ፕሪቶሪያ ዝተኸተመ ስምምዕ ምቁራጽ ተኽሲ ሙሉእ ብሙሉእ ከተግብርዎ ወሳኒ ምዃኑ ኣስሚሩሎም ኣሜሪካ ዋላ እኳ እዚ እንተገለጸት ኣብዚ እዋን እዚ ትግራይ ዘመሓድር ዘሎ ሕወሓት ስምምዕ ምቁራጽ ተኽሲ ፕሪቶሪያ ፈሪሱ እዩ ክብል ብተደጋጋሚ ኣውጅዩ ኣብ ኣዲስ ኣበባ ዝርከብ ኤምባሲ ኣሜሪካ ድማ ኣብ ቀጻሊ እዋን ኣብ ትግራይ ኣብ ዝገብሮ ዑደት ምስቲ ናይቲ ከባቢ መሪሕነትን ሰብኣዊ ሓገዝ ዘካይዱ ኣካላትን ናይ ምዝርራብ መደብ ከም ዘለዎ እውን ኣብቲ መግለፂ ኣስፊሩ ኣሎ ይኹን እምበር እቲ ዑደት መዓዝ ከም ዝካይድ ኣብቲ መግለፂ ኣይተጠቐሰን ኣምባሳደር ኣሜሪካ ኣብ ኣዲስ ኣበባ ኤርቪን ማሲንጋ ኣብዚ ሰሙንን ኣብ ትግራይ ከተማ መቐለ ክገብሮ ዝሓሰበ ዑደት ብተደጋጋሚ ከም ዝፈሸለን ከም ዝተሰረዘን ዝዝከር እዩ ናይዚ ምኽንያት ድማ እቲ ኣምባሳደር ምስ ፕሬዚዳንት ጊዜያዊ ምምሕዳር ትግራይ ጀነራል ታደሰ ወረደ ክራኸብ የምዋሉ ስዒቡ ሕወሓት ናይ ፀጥታ ሓላፍነት ኣይወስድን ክብል ከም ዘፍለጠ ተገሊጹ መንግስቲ ኤርትራ ናብ ኩናት ትግራይ ተዓዲሙ ምእታው ብወግዒ ኣሚኑ
ኣብ 2020 ኣቆጻጽራ ኣውሮፓውያን ኣብ ክልል ትግራይ ኣብ ዝተወልዐ ኩናት ቀንዲ ኣቦ ጓይላ ጥፍኣት ብምዃን ኩናት ዝመርሐ መንግስቲ ኤርትራ ድሕሪ 6 ዓመታት ስቕታ ናብ ትግራይ ብመንግስቲ ኢትዮጵያ ተዓዲሙ ከም ዝኣተወ ገሊጹ። እቲ መንግስቲ ሓንሳብ ፍጹም ኣይኣተኹን ካልእ እዋን ድማ ሉኣላውነተይ ንምክልኻል ብምባል ዝወሰድክዎ ስጉምቲ እዩ እንዳበለ ንተሳተፍኡ ኣብ ኩናት ትግራይ ክኽሕዶን ተገራጫዊ መግለጺ ክህበሉ ምጽንሑን ዝፍለጥ ኮይኑ እቲ ኢትዮጵያ ንኸይትበታተን ብምባል ጥራሕ ኣሽሓት ኤርትራውያን ኣብ ኩናት ዘህለቓ መንግስቲ ሻዕብያ ብዕድመ መንግስቲ ኢትዮጵያ ተጋቢዙ ሰራዊቱ ናብ ትግራይ ከም ዘእተወ ብዋግዒ ተኣሚኑ። መንግስቲ ኤርትራ ነዚ ዝገለጸ ብመንገዲ ኣብ ኳታር ዝርከብ ኣምባሳደር ኣቢሉ ኣብ ማዕኸን ዜና ኣልጀዚራ ኣብ ዝዘርግሖ ጽሑፍ ኮይኑ ጠንቂ ምውላዕ ኩናት ትግራይ ውሽጣዊ ፀገማት ኢትዮጵያ እምበር ድፊት ኤርትራ ከም ዘይነበረ ድሕሪ ምጥቃስ ብጠለበ መንግስቲ ፌደራል ሓድነት ኢትዮጵያ ንምሕላው ናብ ትግራይ ከም ዝወፈረ ኣብ መድረኽ ዓለም ምስክርነት ሂቦም። መንግስቲ ሻዕብያ ኣብዚ ዝሓለፈ ሰሙን ነቲ ብሓለፈ ሃገራዊ ድሕንነት ኢትዮጵያ ሬድዋን ሑሴንን ኣማኻሪ ቀዳማይ ሚኒስትር ኣብይ ኣሕመድ ኣብ ጉዳያት ቀርኒ ኣፍሪካ ጌታቸው ረዳን ንዝቐረበ መጽናዕታዊ ጽሑፍ ብምቅዋም ግብረ መልሲ ንምሃብ ዝተሓሰበ ምዃኑ ዝግለጽ ኮይኑ ንጎነፃዊ ተግባራትን ምትእትታውን ዝኸስስ ዝቐረበ ጽሑፍ ንምምላስ እዩ። ኣብቲ ኣብ 2020 ኣቆጻጽራ ኣውሮፓውያን ኣብ ክልል ትግራይ ዝተወልዐን ክሳብ 2022 ኣቆጻጽራ ኣውሮፓውያን ዝቐጸለን ኩናት ብመንግስቲ ኢትዮጵያ ተዓዲሙ ከም ዝኣተወ ድሕሪ 6 ዓመት እዩ ንፈለማ እዋን ብወግዒ ኣሚኑ ዘሎ። ስርዓት ብልጽግናን ጉጅለ ህግደፍን ነቲ ኣብ ክልል ትግራይ ሕጊ ንምኽባር ተባሂሉ ብልፍንቲ ን3 ዓመታት ዘካይድዎ ኩናት ህልቂት ናይ ልዕሊ 600,000 ሰባት ህይወት ዘሰዓበን ሰብኣዊ ግህሰት ዝተፈጸመሎም ኩናት ካብ ተሓታትነት ንምህዳም ተገራጫዊ ናይ ክሕደት እምነትን መግለጽታትን ክህብሉ ጸኒሖም እዮም። መንግስቲ ኤርትራ እቶም ኢትዮጵያ ንኸይትበታተን ኣብ ኩናት ክልል ትግራይ ዝሃለቑን ዝሰንከሉን ዝተማረኹን ቁጽሮም ብልክዕ ዘይፍለጥ ኣሽሓት ኤርትራውያን ክሳብ ሎሚ ወግዓዊ መርድእ ንስድራ ቤትን መግለጽን ከም ዘይሃበ እናተገለጸ ይርከብ። ኣሜሪካ ኣብ ልዕሊ 8 ውልቀ ሰባትን ትካላትን ሱዳን እገዳ ኣንቢራ። መንግስቲ ኣሜሪካ ኣብ ሱዳን ዝካየድ ዘሎ ሕድሕድ ኩናት ናይ ወጻኢ ዕጡቓት ተተኮስትን ዝተፈላለዩ ናይ ኩናት ኣጽዋርን ብምቕራብ ነቲ ቅልውላው የጋድዱ ኣለዉ። ኣብ ልዕሊ ዝበለቶም 8 ውልቀ ሰባትን ትካላትን ሓድሽ ጽኑዕ እገዳ ከም ዘንበረት ፍሊጣ። ብመሰረቱ ካብ ዋሽንግተን ዝወፁ ጸብጻባት ዞም እገዳ ዝተነበረሎም ኣካላት ነቲ ኣብ ሱዳን ዘሎ ወታደራዊ ኩነታት ብዝኸፍአ መልክዕ ንምብራኽን ንምስፍሕፋሕን ዝዓለሙ ተግባራት ክፍጽሙ ጸኒሖም እዮም። ቀንዲ ዝቐርበሎም ክስታት ድማ ብገንዘብ ዝተቆጸሩ ተዋጋእቲ ሓይልታት ሰራዊት ናብ ሱዳን ንኽኣቱ ባይታ ብምፍጣርን ብምውዳብን ዝብል ክሲ ከም ዝቐርበሎም ተሓቢሩ። ብተወሳኺ ዝተፈላለዩ ከበድትን ፈኮስትን ኣጽዋር ኩናትን ተተኮስትን ብምቕራብ እቲ ኩናት ንኽጋደድ ምኽንያት ከም ዝኾኑ ተሓቢሩ። እዚ ብደገፍ ዞም ወጻእተኛታት ሓይልታት ዝካየድ ዘሎ ናይ ኣጽዋርን ተዋጋእትን ቀረብ ንስቓይን መከራን ህዝቢ ሱዳን ንምንዋሕ ዓብዪ ጽልዋ ይሓድር ከም ዘሎ ኣሜሪካ ገሊጻ። ሰላማዊ ዜጋታት ንምምዝባልን ህይወትን ምጥፋእን ምኽንያትን ዝኾነ ኩናት ነዳዲ ብምንስናስ ነቲ ንምምጻእ ሰላም ዝግበሩ ዘለዉ ዲፕሎማስያዊ ጻዕርታት ብግልጺ የተዓናቕፍዎ ከም ዘለው ትሓቢሩሎ። ኣሜሪካ እዞም 8 ውልቀ ሰባትን ትካላትን ንሰላም ሱዳን ብምዕንቃፍን ኩናት ብምጉህሃርን ንመከራን ዕንወትን ሱዳናውያን ዘናውሑ ዘለው ቀንዲ ተዋሳእቲ ምዃኖም ገሊጾም። ፕሬዚዳንት ኢሳያስ አፈወርቂ ሓዱሽ ሚኒስትር ህዝባዊ ምምሕዳር ከም ዝመዘተ ተረጋጊጹ። መሰረት መንግስታዊ ማዕኸን ዜና ዝሃቦ ሓበሬታ ኣምባሳደር ዓብደላ ሙሳ ዝለዓለ ሚኒስትር ብምዃን ነቲ ስልጣን ተረኪብሎም። ካብ እዋን ብምስራት መሰጋገር መንግስቲ ኤርትራ ትሒዙ ሚኒስተር ዞባዊ ምምሕዳር ከም ዘይወግዓዊ ምክትል ፕሬዚዳንት ኮይኑ ከም ዘገልግል ይፍለጥ። እቲ ሓድሽ በዓል ስልጣን ኣመሓዳሪ ዞባ ዓንሰባ ኮይኑ ከገልግል ከም ዝጸንሐ እውን ሓበሬታ ማዕኸናት ዜና ኤርትራ ይመላኽት። ኣብቲ ሃገር መዝነት ሚኒስትራት ይኹን ላዕለዎት ሰበስልጣን መንግስቲ ብወግዒ ካብ ዘይግለጽ ዓመታት ከም ዝሓለፈ ይሕበር። ትማል ዓርቢ ኣብ ዝወፀ ጸብጻብ ዓብደላ ሙሳ ከም ሚኒስትር ዞባዊ ምምሕዳራት ኣብ ሓደ ዛዕባ ትምህርቲ ዝዘተየ ኣኼባ ኣመሓደርቲ ዞባታትን ካልኦት ሓለፍቲ ሚኒስትር ትምህርትን ከም ዝተሳተፈ ይጥቀስ። ሚኒስትር ዞባዊ ምምሕዳራት ኣምባሳደር ዓብደላ ሙሳ ኣብ ዘሰምዕዎ መኽፈቲ ቃል ህዝባዊ ግንባር ኣብ እዋን ሓርነታዊ ቃልሲ መንግስቲ ኤርትራ ድማ ድሕሪ ናጽነት ኣብ ጽላት ትምህርቲ ንዝገበርዎ ገዚፍ ጻዕርን ወፍርን ድሕሪ ምጥቃስ
ኣገዳስነት ኣገልግሎት ትምህርቲ ኣብ ግምት ብምእታው ኣብ ዝሓለፈ ዓመት ትካላት ቅድመ ትምህርቲ ኣብ ኩለን ዓድታት ክኸፈታ ዝተወሰደ ተበግሶ ንምስጓም መምሕዳራት ዓብዪ ሓላፍነት ከም ዘለዎን ኣዘኻኺሩ ይብል ብሚድያታት ኤርትራ ዝወፀ ጸብጻብ። ካቢነ ሚኒስትራት ኤርትራ ከም ትካል ህጣሙ ካብ ዝጠፍእ ኣስታት 8 ዓመታት ኮይኑ ኣሎ። ንመወዳእታ ግዜ ዝተገበረ ኣኼባ ካቢነ እቲ ድሕሪ ስምምዕ ሰላም ኤርትራን ኢትዮጵያን ምፍራሙ ኣብ መስከረም 2018 ኣቆጻጽራ ኣውሮፓውያን ኣብ ኣስመራ ዝተኻየደ ነይሩ። እቲ ነታ ሃገር ብዘይ ሃገራዊ ባይቶን ምርጫን ነታ ሃገር ዝመርሕ ዘሎ ፕሬዚዳንት ይኹን መብዛሕትኦም ሚኒስትራት ብዕድመ ዝደፍኡ ኮይኖም ኣብ ክሊ መወዳእታ 70ታት ወይ እውን 80ታት ዝርከቡ እዮም። ገለ ካብኦም ድማ ካብ 1993 ኣቆጻጽራ ኣውሮፓውያን ጀሚሮም ሚኒስትራት ኮይኖም ንልዕሊ 30 ዓመታት ኣብ ስልጣን ዝጸንሑ ምዃኖም ተገሊጹ። بسممع سلام تقاربت زنبر كوينات أمريكان إيران داقم كم زتجمر تقليزون أمريكا قبل علي إيران متقعة أيار كم زكايدة تتقلص تنكت سممع زنبرة إسرائيل دما مس ليبانوس ناب سممع سلام كم زبزحات تقليزون وقانا داد عالم نفتكر مربعة ورحي زنبرة كقنس جيروت نبر سممع سلام إيران أمريكان داقم أب حدقة وديق خبزلو تحبيرهم سراويت أمريكا تمالي عربي مشيت 26 سنة 2026 أقوى أوروباوين قبل على إيران متقعتي كم زكايدة مأخلا إز أمريكا حبيرهم مأخلا إز أمريكا بزوزو مجلسي إيران أبا مصابو هرمز قبل على حنتي نقداويت مركبة سنغافور دحري زكايدتو متقعتي نفرت أمريكا بمخزن مسايلات سبعلو نفرتن إيران أبا جماجم بحري زركب الرادارات كم زحارمات حبيرهم بريزيدنت حبرات منقسات أمريكا دونالد ترامب إيران نتي نقداو مركب دحري متقعة نوعل سممع سلام أمريكان إيران نزد حاسس قمتي قبل قالت ونيرون كابتن إيران زسددتن 4 سوالو نفرتي إتن سلسته بسرعة مكالخال أمريكا كود كان كلو حانت قنان العلوى دربي تا مركب سلز حرمتن تا مركب كفيلة وعنوة أوريدات الله كمزلا تحبيرون إيران زخونت مركب بزي فقاد إيران بتي مصابو كيتحلف أجيدا كمزلا تحبر وعلى سلام أمريكان إيران نسوسا معلتات بتي مصابو مرخب كيتعقتا كحلفا زبل كوان تنبر أبزي حزوان جنت وعل أب حدقا مفراس كمزلو عنا تقلز يركب بتزامادي الزينة ليبانوس إسرائيل أب واشنطن سلسا وسممع سلام كمزت فرار ما تقليزون أزي بمونغونينة أمريكا استخايدة تاريخا وسممع أب دبوب ليبانوس زكايد زلو تدرو سرحيتات دو زبل كوينو تيدوب حيلتات ليبانوس كسفروا يوم منستر قدات وزا أمريكا ماركو روبيو تي مفررام نبار قزاتا ولا علاونتن ساتتان ممسرات قداماي سقوم تي كبلو قليس أموالو خبركم متعزبتي مدباتنا نلومي زوادنا يا محبريتاتات هبزي زازي من لنا نمكتتالكم نمسجن سلام